ክቡራትን ፍትዋትን ተኸታተልቲ፣ ፕሬዚዳንት ሸላ። And I am president from Eritrea. I am in Eritrea. ሽደን ሪያክት ሰዋነይ ነይ። ናብ ናይ ሎማዓንቲ ቪድዮ እንኳዕ ብደሓን መጻኹም። ኣብ ናይ ሎማዓንቲ ቪድዮ ኣዝዮም ብጣዕሚ ደስ ዝብሉ ዕላላትን ወግዕታትን ኣለዉ። ከመይ ኣለኹም ንስኻትኩም? ድሕሪ በዓል መስቀል ኣይተራኸብናን፣ ሕጂ ሎማዓንቲ ግን ተራኺብና ኣለና ማለት እዩ። ኣይነውሐን፣ ክምብል በለ እምበር ኣይተኸዓወን ኢሎም ማለት እዩ። ኣብ ናይ ሎማዓንቲ ቪድዮ ዝዕለሉ ዕላላት ሓደ ብሓደ ክንነግረኩም ኢና እሞ ምሳና ክትጸንሑ ኢኹም ክሳብ መወዳእታ። ፕሬዚዳንት ሸላ ኢኻ ስሕቐና ንቐደም መራሒ ትሽዓተ ብሄራት፣ ብሄራት ቁጽረን ኣይፈልጥን። ፕሬዚዳንት ሸላ ግን መራሒ ጌርና ክንሾሞ ኢና ዝብሉ ሰባት ኣለዉ። ንመስሓቅ ክኾነና እዩ። ቅጽል ኣቢልና ኣብ ንሪኦ ቪድዮ ማለት እዩ። ጉዳይ ሰልጠነን ዮዲት ሾውን ከምኡ ከዓ ተመስገንን በቃ ላዕሊ እዮም በፂሖም ዘለዉ። ሰልጠነ እንታይ እዩ ዝብል ነይሩ ቅድሚ ሕጂ? እንታይ እየ ክገብር? ከምዚ ገይረ ዘዘውፃኽዎም ብምልኦም እንዳተመለሱ ይነኽሱኒ ይብል ነይሩ። ሕጂ ከዓ ትርእይዎ ኢኹም። ነኺሶሞ ድዮም? ነኺስዎም ድዩ? ኣብ ናይ ሎማዓንቲ ቪድዮ ፋይት ክነግብራ ኢና ማለት እዩ። ቅጽል ኣቢልና ናብ ጉዳይ ትግራይ ከዓ ስግር ክንብል ኢና። ካብኡ ናብኡ በስመራ ጌርና ኢና እንዳመፂና ኢሉ እያሱ በረ ማለት እዩ። ብዓዲ በስመራ ጌርና እውን ኢና መፂና። ካብኡ ናብኡ ሲ ስግር ክንብል ኢና ናብ ጉዳይ ትግራይ። ኣብ ጉዳይ ትግራይ እዚ ተስፋይ ራያ ዝበሃል ትፈልጡ ኢኹም ምሽ? ሕጂ ዋና ኣቃላሳይን ተቃላሳይን ኮይኑ ዘሎ ሕጂ በቃ ጀነራል ኮሎኔል ግዛዕ ዝበሃል ንዕቀዮም እየ ኢሉ በቃ እሱ እዩ። ሓቂ ድዩ ሕጂ እንታይ እዩ ዝብል ዘሎ? ኣብቲ ናይ ሎማዓንቲ ቪድዮ ትሰምዕዎ ኢኹም ዝኸውን። ኣወል ስዒድ ሲ ተወደአና ኣለኻ ግደፍ ግደፍ እንዶ እንታይ ጌርናካ ኢና ይብልዎ ኣለዉ ብዙሓት ሰባት። እንታይ ኢሉ ኸ እዩ ተዛሪቡ መሲሉ? ትግራይ እታ ብህወሓት ትምራሕ ዘላ ትግራይ እንተ ተተንኪፋ ኣብ ናይ ሎማዓንቲ ቪድዮ ክትርእይዎ ኢኹም ማለት እዩ። ቅጽል ኣቢልና ንሪኦ መራሰንቲ መሊኦም እዮም ዘለዉ። መራሰንቲ ኣብዚ ጉዳይ ማለት እዩ። ብፍላይ ኣብ ጉዳይ ትግራይ ንቲክቶከራት ንዩቲዩበራት ኣንታ ከምዚ ኢልኩም ይኣክል ይቃወም ግዛዕ ትብልዎ ዘለኹም ነገር ማለት እዩ። ተጠንቀቑ ኢላትና ሓንቲ ሓፍትና። ካልኣይ ቲክቶከራት ቲክቶክ ገለ ዝሰርሑ ሓደ ሓደ ኣሕዋትና። እሞ ንይኣክል እውን ዶ ትጥንቀቕ? ሎምሲ እንታይ እንተበልካ እዩ ጽቡቕ ዝኸውን ኢልና ንሕና እውን ፍርሕ ቁሕም ነብሎ ኣለና ኢና። ናብ ናይ ሎማዓንቲ ቪድዮ ንኩሉ ኩላምሎ ማለት እዩ። This one is Shiden Reacts። ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ናብ ካልኦት ከም ተባጽሑ፣ ወል ነባራት እንድሕር ደኣ ኮይንኩም ከዓ ሃናጺ ርእይቶ ከም ትጽሕፉ ኣይጠራጠርን። ሃናጺ እየ ዝብል እምበር ኩሉ ግዜ ሓደ ሓደ ግዜ መዕነዊ እውን ትጽሕፉ ኣለኹም ገለገለ ኢኹም። ኣታ ወዲ ንስኻ ነዚ ሚድያ ከም ከመይ ኢኻ ትጥቀመሉ? ጸረ ሰላም ኮይንካ ትስምዓና። ኣደብ ግበር፣ ናትካ መልሲ ይትረፈና። ቀዳማይ ናይ ጽምዶ ኣባል ኩን፣ እንተዘየሎ ጸግዕኻ ሓዝ ኢሉና ኣሎ ማለት እዩ። እዚኣ ቀጥታ ትእዛዝ ካብ ፕሬዚዳንት ሸላ። እዚኣ ካብ ፕሬዚዳንት ሃገረ፣ ካብ ሃገረ መን እያ ትበሃል ሕጂ እዚኣ? ዋካንዳ እንዳ ክንብላ ገለ ሸላ ፕሬዚዳንት ዝኾነ ዓዲ ካብኣ ዝተጻሕፈኒ ርእይቶ እዩ። ተጠንቀቕ ይብልና ኣሎ ማለት እዩ። ግርም። ቀጸልና ናብቲ ቀጺሉ ዘሎ ርእይቶ። እስኪ ሃንታ ላይክ ዘይገበርኩሉ ዋላ ተጻረፈ ሲ እቲ ላይክ እስኪ ንበኩ። እዚ እታ ናይ ልቢ ምልክት ንኩሉ እያ ትውጽሕ ንወዲ ሰብ ብማዕረ። ኣልጉዮና 33 ሰላም ገራሚ ኢልዎ ኣሎ ማለት እዩ። ሰላሚ ወይ ከዓ ገራሚ ሓደ እዩ ነይሩ። ቢካዝ እቲ ኮንቴክስት ናይቲ ቪድዮ ሰራሚ ኢሉ ጽሒፍዎ፣ ግን ገራሚ ምዃኑ ይፍለጥ እዩ። ንምንታይ በሉ? ብድሕሪኡ ላይክ ላይክ ገይሩሉ። ንሕና ዕዉራት ኣይኮናን፣ ኮንቴክስት ነንብብ ኢና ማለት እዩ። We know that። እሺ፣ ቀጽል ኣቢልና ከይድና ሓንቲ ርእይቶ፣ ሓንቲ ክንውስኽ፣ ሓንቲ። ሽደን ንማዕበል ንዒቕካ ግደፎ በጃኻ ኣብ ናቱ ደረጃ ማለት እዩ። ሄርሞን ሄርሞን ዝጸሓፈለይ ርእይቶ እዩ። ሄርሞነይ ብጣዕሚ የቐንየለይ። ብሱር ንዓኺ እንዳ ብሱር ናይ ልቢ ምልክት። ጓል ኣንስተይቲ መጽያ ንቐደም ብልባ ኢና ንሕዛ። ከምኡ ጌርካ እዩ ክኸውን ዘሎ። Let's go ናብ ናይ ሎማዓንቲ ቪድዮ። ክቡር ፕሬዚዳንትና፣ ክቡር ፕሬዚዳንተ፣ ሎማዓንቲ ዘውግዕዎ ዕላል ኣለዎም። መራሕቲ ትሽዓተ ብሄራት እዮም ዝኾኑ ተባሂሎም። እስኪ። Hello, hello. I am Shella 24. I am from Eritrea, president. And I am president from Eritrea. I am in Eritrea. I am from Eritrea. I need democracy all in Africa. Just I need my country change. ክቡር ፕረዘንቲ፣ ግዝያዊ ኢና ንብለካ ነርና። ሕጂ ናይ ብሓቂ ኢኻ፣ ናይ ብሓቂ ፕረዘንቲ ኢኻ ኮንካ ዘለኻ። ቀሊል ንነብስኻ ኣቕሊልካ ኣይትርኣዮ። ቀሊል ይመስለካ ይኹን፣ ቀሊል ሰብ ኣይኮንካ። ቅድሚኡ ፈቲና፣ ምስ ፈተና፣ ምስ ጉሩብ ምስ ኣተና፣ ግዝያዊ መንግስቲ ምስ በልና፣ ደሓር ግን ናይ ብሓቂ ምዃንካ ኣብቲ ናይ ህዝቢ ሽግር፣ ወጽዓ፣ እንታይ ከም ዘለካ ኣረኣእያ ነምን ኢና። ንኣብነት፣ ትሽዓተ ብሄራት ኣለዋ ይብልወን ኣብ ኤርትራ ምሽ? ንኣብነት፣ ይብልወን እወ፣ ይብልወን። እሺ፣ ይብልወን። ኣረ። ጽባሕ ንግሆ ከም ፕረዘንቲ ክትምረጽ ኢኻ እሞ፣ እንታይ ዓይነት ቋንቋ ክትዛረብ እዩ ደስ ዝብለካ ካብዘን ትሽዓተ ብሄራት? ሕጂ ሓደ ሓደ ሰብ እኮ ስኢሉ ንዕኡ ክኸውን እዩ። ሓደ ሰብኣይ ሲ ዕቡድ ነይሩ ማለት እዩ። እቲ ዕቡድ ከዓ ዝኾነ ካሊእ ሰብ ናብ ዕብዳን ዳርጋ ዝብል ዘበለ ጥዑይ ዝበሃልስ እምኒ እንዳደርበየ ርእይዎ ብማዕዶ ማለት እዩ። ኣታ ግደፍ፣ ከምኡ ኢሉ እዩ ጀሚሩኒ ኢልዎ ይበሃል። ከምኡ ኢሉ እኮ እዩ ጀሚርዎም እቶም ካልኦት እውን። ኣንታ ፕሬዚዳንት ኮይኑ ኮፍ ከይብል ኣብ መወዳእታ ግደፍ፣ ግደፍ ኣይተተባብዓዮ ግደፍ ይብለካ ኣለኹ ኣነ። እንታይ ደይ ወፀ እዩ ንሱን ቁመቱ እንዳ ስየማይ እዚ ጌርካ ስኢልካ ኣብ ኣምባሳደር ቢሮ ተቐምጦ። ዋ፣ ባድላ ከዓ ተምሕረልካ፣ ማሻላ። ክትምጉት ከለኻ፣ ክትዛረብ ከለኻ፣ ጽባሕ ዋጥ ኣይኮነና እንዲ ምስ ካልኦት፣ ምስተን ካልኦት ቋንቋ ክእለት፣ ኣብኡ ስታይ ተስፋ ኣሎ ንመጻኢ። እወ፣ ሕጂ ንመጻኢ እንተሪኢኻዮ፣ ሕጂ ከምተን ዝበልካን ትሽዓተ ብሄራት በቲ ቋንቋን ከምተን ዝበልካየን ሉላ ይፈልጠን። ከምተን ዝበልካየን ዘን ትሽዓተ ብሄራት ኣለዋ እየን ከም ምህላው ኢሉ። ከም ዝበልኩም ይኹን ክብለና እዩ እምበር፣ እሺ። በር ኣለዎ። ትሽዓተ ብሄራት ከዓ እንታይ ደ ሕጂ ከም እንግሊሽ ኣሎ ምሽ ኣብዚ ዓዲ ትግርኛ ኢኻ ኣብቲ ዓዲ ማለት እዩ። ትግርኛ ማለት ጠላ እቲ ቋንቋ ማለት ጠላ ክስታይሲ ኩሉ ሰብ፣ ብዙሕ ኣብቲ ሃገር ትግርኛ ይዛረብ ማለት እዩ። ዋላ ዝተፈላለዩ ቋንቋ ይኹን ትግርኛ ስለ ዝዛረብ ብትግርኛ እዩ ማለት እዩ። ላዕለዋይ ዝሽፍኖ ሲ ትግርኛ እዩ እቲ ቋንቋ ማለት እዩ። እቲ ቋንቋ ስለምንታይ ከምዚ ፈላሊና ገለ ኣይኮና ነቲ ህዝቢ፣ ግን ትሽዓተ ብሄራት ምንታይ ብትግርኛ እዩ ዝረዳዶ መብዛሕትኡ ትሽዓተ ብሄራት ብትግርኛ ካልእ ቋንቋ የብልና ማለት እዩ ዝረዳዶ። ሕጂ ብትግርኛ እዩ እቲ ያ ዝፃወት። እቲ ሕገ መንግስቲ ገለገለ ፅሕፎስ ብትግርኛ እዩ። በቃ ምንም ሓፂር ነገር እዩ ፕሬዚዳንት ዝብልዎ ዘለዉ። ዝፅሕፎስ ብትግርኛ እያ። እወ። እዛ ሓፍትና ከዓ ማለት እዩ፣ ከምዚ ሓደ ሓደ ግዜ ሲ መፅሓፍ ተንብቡ እንዲኹም ሓቂ ተንብቡ እዮም ብኡ እዮም ኢለ እየ ዝሓስብ ማለት ምስ መን ድየ ዘውግዕ ዘለኹ ዓበይቲ እዮም እኮ ንዓይ ዝከታተሉ ንገለ ኢለስ ኣንብቡ ኢኹም ሓደ ሓደ ግዜ መፅሓፍ ቅዱስ ፅቡቅ እዩ እንተጠቐመኩም ዋላ ቁርኣን እንተኮይኑ ኣንብብ። እንታይ ድዩ ዝብል? ንሰብ ንሓው ገለ ጨርቃም ገለ ኢሉ በተኽ ከምኡ ኢሉ እንተተፃሪፉ ዝኾነ ሰብ ኣብዚ ዓለም እዚ ስለ ዝተፃረፈ ንስሓ ተኣትዩ ተተጣዒሱ ክስረየሉ እዩ። ንኣምላኽ ዝተፃረፈ ግን፣ ማለት ኣብ መን ከይዱ ክንሶ ከቢድ እዩ ክብሱ። ሕጂ ምስ ፍርዲ ቤት ተባኢስካስ ናበይ ከይድካ ይግባይ ትብል ከም ማለት እኮ እዩ። ሕጂ እዛ ሰበይቲ ከምኡ እያ። ትሪእዋ ኣለኹም ፈጣሪ እዩ ድንጉን እዩ። ናይዛ ሰበይቲ ግን ዝገርም እዩ። ብዙሕ ግዜ ሪኢኹም ኣትኮን ትኽእሉ ኣብ ማሕበራዊ ሚድያ ብጣዕሚ ኣዝዩ ገራሚ እዩ። ንዓ ወቕዓኒ ገለ እያ ትብል። ከመይ እዩ ብስሩ ሕጂ እቲ ሰብ ሞት ንኢስዎ ሰምዕዋ እማ። God, if you hear me, strike lightning. እንድሕር ደኣ ፈጣሪ ትሰምዓኒ ኣለኻ ኮይንካ ሲ ነጎዳ እዩ ዝወቅዕ ዘሎ። ሕጂ ሕሰቦ። ቀደም ንሕና ሰኣለነ ቅድስ ኢልካ ኣብ ዕጨ ገዳም ኣውዕሎ ኢልካ ኢኻ ትሕባ። እዚኣ ኸዓ ኣነ ኣብዚ ኣለኹ ኢልካ ፊት ንፊት ካሜራ ገይራቶ። ኣይ ፈረንጂ። In the name of the Holy Spirit. እወ፣ in the name of the Holy Spirit፣ መንፈስ ቅዱስ ሹም ገለ ኸዓ ትብለላ። እዋ፣ ትፈልጦ እያ ግን ፈሊጣ ግዲ እያ እዚኣስ። ንዓና እውን ክተውቅዓና ነፂልካ ውቕዓ ፈሊኻ። I know you hear me. ትሰምዐና ከም ዘለኻ ከዓ ይፈልጥ እየ ወረ ትብል ኣረጋጊፀ እያ ክትውቃዕ ደልያ። Hello? Why aren't you talking back to me? ንምንታይ ዘይትዛረበኒ ኢላቶ ሲላ መወዳእታ ማለት እዩ ምርር ኢልዋ። እሺ። This is bullshit. እስኪ፣ እስኪ፣ እስኪ ረእዮ፣ እዚ ረእዮ። ኣበይ? ኣብ ሓዚ። እሺ፣ ሰለስተ ቆልዑ ገዲፋትሉ ምስ ከደት በይኑ ከም ኣዶን ኣቦን ኮይኑ ኣዕብይዎም። መን እዩ እዚ? እዚ ብርሃነ ዝተባህለ ኣርቲስት ሓውና ማለት እዩ። ሰለስተ ቆልዑ እያ ገዲፋትሉ ከይዳ። ንፈልጦ ኢና መብዛሕትኡ ግዜ ቀደምሲ ብጣዕሚ ምስ ንበዓል ጀሚል ኣብ ካልኦት ፊልምታት ዋላ ንሪኦ ነርና ኢና። በቃ ከምዚ እንታይ ዝበሃል ኮይኑ ይሰርሕ። በቃ ዓረብያ ገለ ዝደፍእ ከምታት ነገር ገለ በቃ ዝኾነ ነገር ወይ ሓደ ሓደ ኮሜዲ እውን ነይርዎ ዳሕራይ ቀደም ዝኾነ መስሓቅ ማለት እዩ። ኣብታት እውን ይሰርሕ ገለ ንፈልጦ ኢና ዝሓውና ማለት እዩ። ሕጂ ሰለስተ ቆልዑ ገዲፋትሉ ምስ ከደት በይኑ ኣዕብይዎም ዝብሎ ዘሎ ግን ኣነ ልበይ ተንኪፉኒ። ልብኻስ ይትንክፍ እዩ። ስምዕዎ። ናብ ኣኽበረት እዛ ኣደ በዓል ማዕበል ማለት እዩ። ሰለስተ ቆልዑ ኣለዋ። እንታይ ክብለኪ ዝደሊ ኣኽበረት፣ ደቅኺ ብሃንቆታ ይጽበዩኺ ኣለዉ። ንዓኺ ኣይፈልጡኽን እዮም። እታ ሓንቲ ጓልኪ ኣብ ካናዳ ኣላ፣ ወደብ ኣብ ካናዳ ኣላ። ማዕበል ወሊዱ ኣቦ ሰለስተ ቆልዑ ኮይኑልኪ ኣሎ። ሳምራዊት ኣብ ዓዲ ቀይሕ ሓዳራ ሒዛ ማሙቕ ሓዳር ኣለዋ። ሕጂ ንዓኺ ይሕግዙኺ እምበር ካባኺ ዝጽበዩ ኣይኮኑን። ንዖም ዘድልዮም ፍቕሪ ኣደ እዩ። ስለዚ እንስሳ ከማን ሸቲቱ ሸቲቱ ደቁ ዝደሊ ብኣጋጣሚ ብህይወትኪ ኣብ ዓለም ከም ዘለኺ ሰሚዕና ኢና ሳላ ገነት ሓብትኺ። ሕጂስ ንደቅኺ ካልእ ይትረፍ ዋላ ይትምጽእ ግን ቴሌፎን ደውሉሎም። ናይ ነፍሲ ወከፍ ደቅኺ ቴሌፎን ትፈልጢ ኢኺ መስለና ኣኽበረት። ብጣዕሚ ዘሕዝን ነገር እዩ። ማለት ንምንታይ እዩ ሰብ ክንዚ ዝጨኻኸን? ዘይጠዓማ ክኸውን ይኽእል እዩ፣ ግን ኣዶ ኣዶ እያ እሞ እቶም ደቂ እቶም ቆልዑ ከዓ ካሊእ ነገር ኣይደልዩን እዮም። ደውልልና፣ በቃ ብህይወት ኣለኺ ምዃንኪ ካብ ገነት ሓፍትኺ ሰሚዕና ኢና፣ ግን በቃ ተደሃይና ኣዶ ንደሊ ኢና እዮም ዝብሉ። ካናዳ ዘሎ ገለገለ ዘሎ እዩ በቃ። ስለዚ ንሕና ኣብ ውሽጢ ዓድን ዘለና እኳ ዝድወል ኣቲ ኣሽምባይ ንመስቀል ንወለሎ ንሰብ እኳ ዝዕለሎ ኢሎም። ኣሽምባይ ከምዚ ዝኣመሰለ ውላድሲ በሊ ሰልጠነ ሳዕሪ ብላዕ ኢሉ ፀሪፉና፣ ሳዕሪ ብላዕ ኢሉ ፀሪፉና እንታይ ማለት እዩ? ዮዲት ሾው ከዓ ነዚኣ ክትንትን። ሳዕሪ ብላዕ ማለት እንታይ ማለት እዩ? What is the meaning of ሳዕሪ ብላዕ ኢሎም መፅሓፍ ገንፂ ኢሎም ድግሽ ሰብ ላዕሊ ወፂሑ። እሺ። እንታይ ማለት ክኸውን ከም ዝኽእል ባዕልኻ ግለጽ እዮ እሞ፣ ሓደ ሓደ ግዜ እቲ ትግርኛ ብርትዕ ኢሉ እዩ፣ ክስታይ የድልየካ እዩ። ትርጎማይ ዘድልየካ ክስታይ እዩ። ሳዕሪ ብላዕ ኣነ ሰሚዐ ኣይፈልጥን። ዕድል ክበኪ ፌቤ። ተኾይኑ ሲ፣ ጓልቲ ከባቢ ኮንክን ማለት ይኸውን። ኣብ ናይ በዓል ተስፋይ ሾው ከምዚ፣ እታ ሳዕሪ ብላዕ ሕማቕ ዘረባ እንድያ፣ ከምዚ ካብ ካልእ መፂኡ ኢልካ ወላ ክስታይ ኣይኮን፣ መነኣኣሲት። ተረዲእኽኒ ከም ተረዲአ እየ ዘለኹ። ነቶም ዓሌትና ሙሉእ እዩ ከምኡ ኢሉ ዝፀርፎም ዘሎ። ምክንያቱ ኣነን ኣማንን ኣይኮናን ናብቲ ዓዲ መፂና። እዚ ሰብ እዚ ህዝቢ ምስ ህዝቢ እንዳናጎዐ እዩ፣ ቅርሺ ክእክብ ዝፍትን ዘሎ። በዚ ኣጋጣሚ እቶም ከስከሰ ምላሽ ነዚኣ ከይትወስድዋ። ስለዚ ንሰልጠነ እዩ ኩሉ ሰብ ዝሓኹሮ ዘሎ። ንምንታይ? ሰልጠነ እዩ ብዩትዩብ ሓሊፉሉ፣ እቶም ካልኦት ኣይሓለፈሎም። ኢማጅን፣ ሕጂ ሰብ ኩሉ ዕሾኻት ናይዚ ዓለም፣ ሓረግ ናይዚ ዓለም ሲ ከውርደካ፣ በቃ ዕንቅፋት ክኾነካ ሲ፣ ጉያ ይጅምር። ኖ ወይ ሰልጠነ ንኩልኹም ገለገሌና ንዘይተፈለጥና ንኽንፍለጥ፣ ንዘይሰርሕና ንኽንሰርሕ፣ መተባብዒ ንዘድልዮ መተባብዒ ካብ ዝህብዎ ሓደ ሰባት ሓደ እዩ። ልባም ሰብ እኳ ደኣ እዩ ማለት እዩ። ማለት ዝኾነ ነገር ግበረለይ ተትብሎስ ክገብረልካ ዝኽእል ዓይነት ሰብ ማለት እዩ። ግን ንምንታይ እዩ ገይሩሉ እውን እዩ። ንኣብነት ኣብ ተመስገንስ ተራእዩ እዩ ከም ዝገበረሉ እውን ይዛረብ ኣሎ። ተመስገን ግን እንታይ ይብሎ ኣሎ ማለት እዩ? እንታይ እዩ ኮይኑ ፈንጠርጠር ዝብል ዘሎ መወዳእታ? ሓምሊ ምስ ኣኽረመ ዒልዎ፣ ቆልዑ መፅዮ ጉረምረመ ኢሎም ወለድና ዒልዎ መፅዮ ጉረምረም የጉረምርም ኣሎ። ስምዕዎ፣ ረእይዎሞ። ምሳይ ተባኢስካ ማለት ሲ ንዕኦም በዲልካዮ ማለት ኢኻ ድብል ሲ እንታይ ሰልጠነ ካምፓኒ ኮይኑስ ሰራሕተኛታት ናይ ሰልጠነ ድዮም ኣዋፂኦምለይ ንዓይ? እቶም ደዋፅኹምለይ ሲ ሰራሕተኛታት ናይ ሰልጠነ ዲኹም፣ ኣብ ትሕቲ ሰልጠነ ዲኹም ትመሓደሩ ማለት ድዩ? ኣነ ኣብ ትሕቲ ሰልጠነ ዲኹም ትመሓደሩ ማለት ድዩ? ነቶም ዘዋፃኹምለይ ቴንኪዩ ብጣዕሚ እየ ዘመስግን። ኣነ ሎሚ ሕጂ ኣብ ፅቡቕ ቦታ ርከብ ኣለኹ ወይ እንተኾይኑ እውን ማለት እዩ ስራሕ ጀሚረ እየ ገለ ኸ ዘይትብል ወደይ። ከመይ ዝኣምሰለ ብስሩ ሓደ ንሰልጠነስ ግደፎ። Don't respect him። ምክንያቱ ከም ታራ ሰብ እዩ ኢልካ ቁፀሮ፣ ዳሕና ሓደ ሰብ እዩ ኢልካ ዋላ ቁፀሮ። እቶም ዝሓገዙኻ ግን ብዙሓት ሰባት እዮም። ኣትሊስት ብዕድመ ንእሽለይ ዓብዪ ክህልዎም ይኽእል እዩ። ሰልጠነ እውን ንእስ እኮ ኣይኮነን። ኣይተሰልጠነ ክበሃል ዝኽእል እዩ እምበር ንሕና ስለ ዝለመድናዮ ናይ ማሕበራዊ ሚድያ ኣፀዋውዓ ከምኡ ስለ ዝኾነ እዩ። ግን ተመስገን ስድነት ይረኣየካ ኣሎ። ሰብ ኣኽብር። ነቲ ዝሓገዘካ ገለስ ኣኽብሮ። ዋላ ኣብ ሚድያ ሕጂ በፂሕኻ ላዕሊ በፂሕኻ ክትከውን ትኽእል ኢኻ። ክረዲቢሊቲ ዝበሃል ኣሎ። ዋጋ ክትህብ ኣለካ ነቲ ሚድያኻ ንባዕሉ፣ ነቶም ሰማዕትኻ ገለሲ ዋጋ ክህልወካ ክኽእል ኣለዎ። እንታይ ዓይነት ስነ ምግባር እዩ ዘለካ? Who do you think you are? እዩ በቃ ተባላሽዩ። ሓንቲ መዓልቲ ምስ ሰልጠነ ዘይምርዳእ እንተጋጢምንስ፣ ኦኬ፣ ምሳይ እውን ትበኣሱ ኢኹም ማለት ድዩ? ስለምንታይ ኢኹም ከ ኣዋፂኹሞ? መን ከ የዋፅኦ ኢልኩም ኣዋፂኹም መብስሩ? ስለምንታይ ከ ኢኹም ኣዋፂኹም? ዋይ፣ ዋይ ትሕግዙኒ፣ ንምንታይ ሲ ትሕግዙኒ? ኣነ ፀጊሙንስ ንምንታይ ትሕግዙ? ኣይ ሓቂ እንዲ ሓበሻ ኣይትሕግዝኒ ኢሉ በቃ ዋላ ንኩሉ ክገድፎ። እዚ ዶ ዘይዚ ኢሎም። ታሽሙ ክትገብሮ ማለት ድዩ? ንዓይ ጅሆ ክትሕዙኒ? ኣነ እንታይ ይሓስብ፣ እንታይ ይውስን፣ እንታይ ይዛረብ፣ ናበይ ይንቀሳቐስ፣ እንታይ ይብል ገለ ኣብ ልዕለይ ሲ ከምኡ ዓይነት ታሽሙ ንክትገብሩ ዲኹም ኣዋፂኹም ማለት ድዩ? ሓደ ሰልጠነ ዝብል ዘሎ ማለት እዩ። ሰልጠነ ንዓይ እኳ ክብረት እንተዘይሃለወካሲ ነቶም ገንዘብ ዘዋፅኡ በቲ ሚድያ ኣቢሎም ክኸውን ይኽእል ወይ ኣነ ተሓባቢሮም ዘዋፅኡ ሲ ንዖም ከ ኣኽብሮት የብልካን ድዩ? ቴንኪዩ ኸ ኣይትፈልጥን ዲኻ? ከመይ ኮንካሲ ዝበላዕካሉ መኣድስ ትረግፅ እዩ ዝብለካ ዘሎ። እዚ ሕጅስ ክትመሃር እዩ ዘለካ። ምስ ዓበኻ ከጣዕሰካ እዩ ከይንብለካ፣ ጨሓም ሰብኣይ ናብ ሽበት ትኸድ ዘለኻ ሰብ ኢኻ። ሕንጦ ኢልና ከይንራርወካ እውን ከቢድ እዩ። ሕጂ እኮ ንምእባድ ኣፀጊምኩምላ ዘለኹም ዓበይቲ ሰባት ኢኹም። ካልእ ሰልጠነ ኸ እንታይ ኢልኒ መሲልኩም? ሓንቲ መዓልቲ ኣመስጊንካስ ኣይትፈልጥን ኢኻ ኢልኒ። ካብ ብርጌድ ንሓመዱ ወፃኢ ካልእ ይረኣየንን ኢሉ። በቃ ቀዳመይቲ ኣሚነይ ንሳ እያ ኢሉ። ኣሚነይ ንሳ እያ፣ ሞማውተይ ንሳ እያ፣ መቋርብተይ መሳግርተይ በዓላ እያ። ቱፓክ ግርም። Let's go። ከምቲ ጆን ብላክ ዓርከይ ዝብሎ፣ ዋላ ሓሙሽተ ንኹን ዋላ 10 ንኹን ስጋ መወዳእታ ክንከዳ ኢና። መትከል እያ፣ ዕላማ እያ። ድሕሪ ሕጂ፣ ድሕሪ እዚ ብርጌድ ንሓመዱ ካልእ ተቃውሞ ክመጽእ እዩ፣ ሓድሽ ክመጽእ እዩ ዝበሃል ንዓይ ኣይረኣየንን። ካብ ተመኩሮ እየ ዝብለኩም ዘለኹ። እዚኣ ምስ ኩሉ ነገራቱ ስጋብ ጫፍ ክነብጽሕ ኣለና። ገርም። እቲ ሕጂ ንሪኦ ዘለና ከዓ ማለት እዩ፣ ትማሊ ኣብ ኤርትራ ሕጊ የለን ዝብል ነበረ። ኖ ኖ፣ እዚ እዮም ቢልዋቂዕ እዮም ነይሮም እቶም ኣቦና። እቶም ንሪኦም ዘለና እንድሕር ደኣ ኮይኖም ውሽዋሽ እዮም ነይሮም። እቲ ሓሳብ ንምንታይ ሲ ሻዕብያ ዓዱ ገዲፉ ናብ ትግራይ ኣትዩ ናይ ኢትዮጵያ መሬት ሒዙ ኣሎ ተባሂሎምስ በፈርዞኒ ሒዙ ኢሎም ዘውግዑ ዝነበሩ ሰብኣይ እዮም። ዳሕራይ ከዓ ሕጂ ኣትዮም ኣለዉ። ብኢንፎርሜሽን ሲስተምስ እዮም ተመሪቖም ኢሎሞም። በቲ ሓደ ወገን ኤሌክትሪካል ኢንጂነሪንግ እውን ከምኡ። ስለዚ ኣብኡ እኳ የማሰለና ኢና ንብል፣ ኣብቲ ካሊእ ሓሳቦም ክንሪኦ። ኮነን እቲ ፀገም ዲክቴተርሺፕ ምዃኑ ኣይኮነን። ዲክቴተርሺፕ ኣብ ዓድና ኣሎ ኢልካ ትኣምን ዶ ኢንጂነር? እንታይ መለክዕ ናይ ዲክቴተርሺፕ? ኣነ ዶ ዲክቴተርሺፕ ኣሎ ኣይኣምንን፣ ኣብሶሉት ኣሎ ኢለ ዝለዓለ መለክዒ። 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 ሲቪል ራይትስ የለን ኣብ ሃገርና። ንምሳሌ ሲቪል ራይትስ ማለተይ ኤኒባዲ ተተኣሰርካ ተጣቢቅካ ትፍትሓሉ ነገር የለን። መርትዖ ኣለኒ። 20 30 ዓመት ተኣስሩ ኣሎ። ሕጂ ማዕበል ሽዑ ኣይኣምንን ነይሩ። ሽዑ ማዕበል ኣማነ ኣይኮነ ነይሩ። ነቲ ጉዳይ እዚ ከሓዲ እዩ ነይሩ። ባይዘወይ ሽዑ እንታይ እዩ ሰብኣይ እዚ ይብል ነይሩ። ሕጂ ከዓ ተገላቢጦም፣ ይገላበጥ እዩ ዘሎ እቲ መሬት። ማዕበል ናብቲ ከይዱ፣ እቶም ሰብኣይ ንቦዚ ከይዱ። 180 ዲግሪ ማለት እዚ እዩ። ርእሲ ትዘውር 360 እንተኢለኩም ኣብኡ ኢኻ ትራኸብ፣ እቲ ነጥቢ የለን። ቅድሚ እዚ መርትዖ ሓደ ሰብ ዋላ ከምኡ ተተገይሩ መርትዖ ኣለኒ ማለት እዩ። ኣብዚ ንከራኸረሉ ሲቪላይዝ ዝኾነ ካልኣይ ኮንስቲቱሽን የለን፣ ሕጊ የለን ማለት እዩ። ብኤሌክትሪካል ኢንጂነሪንግ ማስተርስ፣ ብኢንፎርሜሽን ሲስተምስ ማስተርስ ኣሎ። ንከባቢ 8 ዓመታት ኣብ ደንበ ተቃውሞ ድሕሪ ምጽናሕ ናብ ሃገራዊ ደንብኡ ተመሊሱ ንኡሳት መንእሰያት ኣብ ምምሃርን ምንቃሕን ዝጸንሐ ክቡር ኣቦይ። ክንሰማማዕ ኢና እንዶ ኣይበሉናን፣ እንታይ ደኣ ኣሎ ሕዚ ኸ እዩ? ክንሰማማዕ ኢና ኢሎም ነይሮም። ሓሶት ድያ ኮይና፣ ሓቂ ድያ ኮይና? ክንረዳዳእ ኢና ዝብል ነበረ። ሕጂ ኸ ናብ ምንታይ ተገልቢጡ? እስከ ንስማዕ። ትግራይ፣ እታ ብህወሓት ትምራሕ ዘላ ትግራይ እንተ ተተንኪፋ፣ ድሮናት ሻዕብያ ኣብ ሰማያት ኣዲስ ኣበባ ክዕንድራ መን ይኽልክለን? ኣብ ኢትዮጵያ ናይ መን ድሮናት፣ ናይ መን ተምዘግዛግ ሚሳይላት ኣራት ኪሎ ድኹዒ ገብርኦ? እዚ ደንቆሮ ዕሸል ይግምቶ ዶ? ውግእ ዝደልዩ እሺ፣ ሓራይ ውግእ ዝደልዩ እንታይ ዝበሉ እዮም? ውልቀ ሰባት እዮም። ውግእ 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 ይብሉ ከም ደርፊ። ንግሆን ምሽትን ናይ ውግእ ዘረባ ትሰምዕ። እዚ ናትና ኣይኮነን እዚ። ናቶም እዩ። እስኪ ሕጂ ሲ እንታይ ኢኹም ትመሃሩ ካብዚ ናይ ክልቲኦም ዘረባ ሲ? ትወጥርስ እዚ ቅድሚ ሕጂ ተዘሪቡ ዝነበረ እዩ። ብርግጽ እንታይ ዝበሃል ግን ንትግራይ ዋላ ተነኺእኻያ ንኸኣያ ድዩ በላ ድዩ ዋዓያ ድዩ እንታይ መዓቱ እዩ ሕጂ ከምዚ ዝበለ ህልወሳ? በቲ ወገን ንዕረቕ ኢና ገለ ትብል፣ በቲ ወገን ድማ ኖ ኖ ኖ ኖ ንዕረቕ ኣለና ኢና ንዘራረብ ኣለና ኢና ገለገለ እንዳበልካ በዚ ሓሳብካ ትህብ እሞ በዚ ከዓ ናብ ሓዊ ተእትዎ። እስኪ መልእኽቲ ንቲክቶከራት ንዓና እዩ። ካልኣይ ቲክቶከራት ኣብ ማለት ኣብ ቲክቶክ ገለ ዝሰርሑ ሓደ ሓደ ኣሕዋትና እቲ ዝረኽብዎ ገንዘብ ድዩ እንዳሰስዖም ኣይርደአንን እዩ። ዘሕልፍዎ መልእኽቲ ተገቢ ዘይኮነ መልእኽቲ እዩ። ይኣክል ኢዶም ኣጣሚሮም ይቐጽል ዝበለ ህዝቢ ትግራይ የለን። ይኣክል ዝብል መልእኽትማ ተገቢ ኣይኮነ። ሓደ ትግርኛ እንድዩ ኣማ ክትርጉመልኩም እየ ድሓን። ግቡእ ኣይኮነን። ይኣክል ኢልካ ክትዛረብ ነውሪ እዩ። ቲክቶከር ተኮይንካ፣ ዩቲዩበር ተኮይንካ፣ እቲ ቅድሚ ሕጂ ዝሓለፈ ስቃይ ይኹን ዋትኤቨር ገለ መለ ይኣክል ምባል ነውሪ እዩ። ንምንታይ መሲልኩም? ንሳ እያ ከምኡ ትብል ዘላ፣ ኣነ ኣይኮንኩ። ነውሪ ግን እዩ። ኣንታ ናበይ ኢና ንኸዱ? ኣንታ ውይ ኣነስ ቦታ ሓሜ ነበርካ ይጠ እዚ ከተማ ሓቁ እዩ። እንታይ መዓት ኣምላኽ ወዲ። ኩናት ይደሊ እየ ዝበለ ህዝቢ ትግራይ የለን። እወ ይኣክል ኢና ንብል ዘለና ንሕና እውን፣ ግን ከምዚ ህዝቢ ትግራይ ኩናት ዝደለየ ምሲልካ ኢድካ እንዳጣመርካ ይኣክል እናበልካ ይኣክልዎ። ንሕና እውን እቲ ኩናት ኣይንደልዮን እኮ፣ ህዝቢ ትግራይ እኮ እቲ ኩናት ኣይደልዮን። ግን ንናይ እንታይ ደኣ እሞ ኣይንደልዮን እንተኮይኑ እንታይ ደኣ ኢልና ኢና ንሕናስ? እንታይ ደኣ ኢለ ኣነስ ኢሉ ኢሉ በቃ ሰብኣይ ኣነስ እንታይ ደኣ ዘብክየኒ ዘሎ ኢሉ እንታይ ደኣ እሞ ዘብለና ዘሎ? ግሊ ጥቕምኻ ክትብል ንጁባኻ ክትዕቢ ክትብልስ ህዝቢ ትግራይ ኩናት ደላይ ዝዓይነቱ ምሲልካ ይኣክል እንዳበልካ ምጭራሕ ይኣክልዎ። ይኣክል ኢና ንብል ዘለና ግን በቃ እሞ ይኣክል ይኣክል ምባልስ ዋላ ሓንቲ ጸገም የብሉን። ሓፍተይ ናተይ ሕጂ እንታይ እዩ ከም ዝርድኣኒ ዘሎ ተዘይበላዕኽዎ ዘይብሕጭሮ ዝበሃል ነገር ኣሎ። እቲ ቲክቶክ ንምንታይ እንዳንኦም እቲ ገንዘብ ረኸብዎ ተኮይኑ ሰሪሕኻ እዩ። ጥብ ኢልካ ረሃፅካ ትርእዮ ኣለኹ ነቲ መብራህቲ ኣብቲ ዓይነይ በሪሁ ዘሎ ኣታ ይብርሃን ይመስለኒ። ከመይ ወደይ ናይ ሎማዓንቲ ሪኣክሽን ሳንታ በበይ ጀሚርና በበይ ተወዳእና ኢኻ ሓይሽኒ ማለት ተጨኒቕና እኮ። እስኪ በሊ በቃ ይኹነልኪ ይኹነልኪ በቃ ክንሰምዐኪ ስምዑኒ ኢልኪ እንዲኺ ማይክሮፎን ሒዝኪ ዘለኺ ከምኡ እንዳ ኣለና እንታይ ማይክሮፎን ንማይክሮፎን ኣይዓጥቀሉን። ጥልያን ጓዕጓዕን ሓደ እዮም ኢሎም ሰብኣይ። ፍትሒ ይንገስ። ተፈናቒሉ ዘሎ ተመዛቢሉ ዘሎ ሕብረተሰብ ናብ መረበቱ ይመለስ ኢና ንብል ዘለና። እዚኣ ኣላ ነቶም ቲክቶከራት መልእኽቲ ክሕልፈሎም ስለ ዝደ ቲክቶከራት እያ ኢላ። ሕጂ ባይ ዘ ወይ ኣነ ንምንታይ ኣብ ዘይመረበተይ ኣትየ ያዕ ይብል ከም ዘለኹ ኣይተረድእን። ንዩቲዩበራት ለካ ኣይተንከፈትና፣ ንቲክቶከራት ስምዑ። ኣለኹ እየ። ንቃለስ ኢና ኣብ ጎንኹም ኮይንና። ንመን ሒዝና? ንኣኹም ሒዝና። ንቃለስ ኢና ኣብ ጎድንኹም ኮይንና፣ ንዓኹም ሒዝና። ኩሉ ሻዕ ብጎኒ፣ ኩሉ ሻዕ ብድሕሪት። ብድሕሪት ኮይንኩም ተወርወር። ታሪክ ኣለካ፣ ኣታ ጅግና ነባራይ ታሪክ ዘይሃስስ ቀለም እናበልኩም እናሸወድኩምና። ብናትና ዕድመ፣ ብናትና ህይወት ትቕልዱ። ዓይንና ስኢንና፣ እግርና ስኢንና፣ ኣእዳውና ስኢንና። ኸዚ ኸ እንታይ ኢና ክንበኩም ደሊኹም ኣታ? ኣብ ቁርፂ ግዜ ኣብ ጎንኹም ኮይንና። ኣብ ካሊእ፣ ኣብ ኣዳንኹም ንፈልጠኩም ኮይንና እናበልኩም ንዓና እናሸወድኩም፣ ኣብኣ ደኣ ወድእዋ፣ ኣብኣ ወድእዋ። ኣብኣ ወድእዋ። እንታይ ሒዝኩም ዋኝኹም፣ ኣብኣ ወድእዋ። ነቒሕናልኩም ኢና ሎሚ። መንእሰይ ዓሻ እዩ እሞ፣ ዕሸል መንእሰይ፣ ደም መንእሰይ እናመፅመፅኩም እናኸድኩም፣ ኣብ ጎንኹም ኮይንና፣ ኣብ ጎኒ መን ወዲ? ጎንኹም ይጦሻሓ። መዓት እኮ እዩ። እሺ። ጅግና ተስፋይ ራያ መልእኽቲ ኢሎም ወሲኦም ንጆን መዲድ። እሺ። እምበኣር ስኢሉ ሲቪል እውን እምበኣር ማእኸል ስኢሉ ሃንደበት ካበይ ዓዲ እሞ ዝነብር ዝነበረ ኣብታ መኪንኡ ኮፍ ኢሉ ዘውግዐላ ነበረ ኣበይ ዓዲ እያ። ሃንደበት መፂኡ እምበኣር ስኢሉ ጀነራል ኮይኑ ኢልና በሉ። ቀፅል። ተተሓዙ ኢሉካ። ጆን መዲድ ሒዝዎ ዝመፀ ናይ ፕሮፓጋንዳ ልምዲ እዩ። ንህዝቢ ትግራይ መደንቆሪ እዩ። ኣነ ብተግባር ይገብሮ ኣለኹ። ሕዚ መፂኡ ውሰዳ ከባቢት መኪኖም ሽፈሩ መኪኖም ይውሰዶም ኣይወስዶም። ብሬኑ ስናይፐሩ መፂኡ ውሰዶም ኣይወስዶም። ጆን መዲድ ግንባር ደው እንዲ ድመርሕ ድዋዕዋዕ ይብሎ ኣለኹ። ተወዲያ ጆን መዲድ ዓዕ ይበል ዓዕ ይበል። እዚ ጆን መዲድ እኮ እቲ ሰልፊ እቲ ገለ ተናጊዑ ተወዝዊዙ ከምዚ ኢሉ ክዓርፍ ኢሉ ኮነ ኢሉ። ጽቡቕ። ንመን እዩ ከምዚ ዘሎ? ንህዝቢ ራያ። ጆን መዲድ፣ መዲድ ማለት መጥሓን ማለት እንድዩ፣ እምኒ ማለት እዩ። ኤኒወይ፣ ብዘይ ሓደ ነገር ይኹን መዲድ ተባሂሉ። መጥሓን ስለ ዝኾነ እዩ። መጥሓን ከዓ እምኒ እዩ። ሶ ጆን መዲድ ከምዚ ስለ ዝበለ ኣነ ምስ ጆን መዲድ ዓብዲ ሓደ ባህላዊ እዩ። ትምህርቲ ቤት ይፈልጥ። ካልኣይ፣ እናቐተለ ዝመፀ እዩ። ማንዛ ይኾነ ንዓይ። ንጉስ ኣጀንዳ ገይሩ። ይሰርሕ እየ። ይሰርሕ እየ። ሓቆም እዩ። ይሰርሕ እየ። ካብ ሱዳን እስካብ መቐለ ከመይ ይብሉ? ይሰርሕ እየ። ይቃለሶም እየ። ፊቶም እየ፣ ኣብ ገጾም እየ ዝነግሮም። ቱፍ እየ ዝብለሎም። ይጽየፎም እየ። ከቢድ እዩ። ሕጂ እዚ ከምዚ ዓይነት ጫፍ ዝወፀ ቃልሲ፣ ብርቱዕ እዩ ማለት እዩ። ክትቀራረቡ እውን፣ ንክትዘራረቡ እውን ኣዝዩ ናይ ልዝብ እንታይ እዩ ዝበሃል ዘየብሉ እዩ። ጨኪኑ እዩ ዘሎ ማለት እዩ። ተስፋይ ራያ በቃ ተወፅኣ እስኪ ናይ ዓመት ክቕመጥ ኢሉ ወይ ዕድለይ ሞኪረ እየ ኢሉ ዝኾን ይኾን። ንሕናስ እስኪ ዘይመኮርና ተወሳኺትና ኢሉ ንዓለም ስልዖ ዘየልዓልኩሉ ኢሉ ይበሃል ማለት እዩ። ንዓለም ስልዖ ዘየልዓልናሉ ሲ ንዓለም ስልዖ ተዘየልዒልናሉ እንታይ ኢና ክንገብር? እሺ ቀፅል። ሓራምዝ እያ እንትበኣሱስ ሳዕሪ ጉዳይ። ትኽክል። ጥቅምቲ 2016 ናይ ሎሚ 2 ዓመት ማለት እዩ። ዝሰምዖ የለን። እንኳን ዶ ናተይ ናይ ሓደ ተራ ሰብስ ናይ ሃይማኖት ኣቦታት ናብ ሰላም ቀሪቦም በዛኹም ንዛተ ሓደ ኩኑ። ኣብ ደገ ኣብ መኸተ ሓደ ዝነበርኩም ሕዚ ኣብዚ ምስ መጻኹም ሕቱኽቱኽ ግደፉ ትበሉ። መን ክሰምዕ? ብጣዕሚ እዩ ዘሕዝን። ካብዚ ክንወፅእ ይግበአና ነይሩ። እዚ ዓይነት ኣካይዳ ንትግራይ ኣይጠቅምን። ሕዚ እውን ብድሕሪኡ እንደገና ብሓይሊ መልጢ ኑቲ ናፍቲ ኑቲ ናፍቲ እንታይ ዓይነት ነገር እዩ ኢለ ብጣዕሚ ከዓ ጨኒቑኒ። ደሓር መዋልዲ ቀዳሞት መዋዕልቲ ዳሕረዎት ኮይና ዓደይ። ብሰንኪ ዕሙት ጉዕዞ መራሕቲ ኢለ ዝኾነት መፅሓፍ ከዓስ ኣዳልየ። ኣጋጣሚ ማህሌት ሪፖርት፣ ሶሪ፣ በቃ ሓድነትና ነጠንክር። ሓድነት ንሰላም፣ ሓድነት ዋላ ንዝደለናዮ ነገር ንምምላስ እውን ሓድነት ወሳኒ ስለ ዝኾነ ተጋሩ ከምኡ ነጠንክር እዩ። ብሓፂሩ ተርእስቲ እኳ ነዊሕ እንድዩ። ብሰንኪ ዕውር መራሕቲ ጉዕዞ ኮይና ዓዲ ገለገለ ንመፅሓፍ ስቕ ኢሉ ነዊሕ እዩ። ተርእስቲ ነዊሕ እምበር እቲ ፅሑፍ ቁም ነገር ክህልዎ ይኽእል እዩ። ካብቲ ዘረባ እውን ከም ዝተረዳእኮ ተኮይኑ ናይዚ ሓወይ ወይ ከዓ ናይ ኣቦይ ዓይነት ፅሑፍ ፅቡቅ ክኸውን ከም ዝኽእል ይርደአኒ። ምክንያቱ ቁም ነገር ዘለዎ፣ ቁም ነገር ዘለዎ መፅሓፍ ንፅሓፍ ነቲ ሕብረተሰብ ክነምህሮ መንታን። ሕብረተሰብ ክብል ከለኹ ካብኡ ስለ ዝበለጥና ዘይኮነሲ ብዙሓት ኣብ ዝተፈላለዩ ዓውድታት ንእትነጥፉ ሰባት እዩ እዚ ናተይ መልእኽቲ ማለት እዩ። ልዋም ቅነ ክኾነልኩም ይምነ። ንኹሉ ወዲ ሰብ ከዓ ሰላም ይፍጠረሉ። ለልዋም የስምዐና። ቻው፣ ደሓና ቀንዩታ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።